ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ እውን ንኩልና ብሓባር ተዕብየናን ተርብሓናን እያ ዝበልኩ ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስትና ብፍላይ ናይ ግዜና ትትንክፍ ኣርእስቲ እያ ክትከውን፣ ንሳ ድማ ብኸመይ ህድኣት ንረክብ። ኣብዚ ግዜና ነዚ መሳርሒ እዚ ዘይተሰከመ የለን፣ ስማርትፎን ወይ ቴሌፎን ማለት እዩ። እዚ ዘምፅኦ ዘሎ ሳዕቤናት ከዓ መቸም መብዛሕትና ድሮ ኣስተማቒርናዮ ኣለና። ክሳብ ክንደይ ረበሻን ህድኣት ምስኣንን ሰላም ምስኣንን ኣብ ውሽጥኻ ኩሉ ግዜ ኣብ ሸበድበድ፣ ኣብ ክትርኢ፣ ኣብ ክትዕዘብ፣ ክትህወኽ፣ ገለገሌና ናይ ቴሌፎናት ኣዝዩ ሓያል ወልፊ ሒዝና ከም ዘሎ ከይተረዳኣና ምናልባት ክንዛረበላ ኣይንኽእል ኢና እምበር፣ ቴሌፎንና ልዕሊ ማንም ኣብ ከባቢና ዘሎ ንላዕሊ ክንሕዞን ክንጥቀመሉ ንግደድ ኣብ ዘለናሉ ግዜ ኢና ንነብር ዘለና። ብዋጋ ናይ ምንታይ እንተኢልና ኸዓ፣ ብዋጋ ናይ ሰላምና፣ ህድኣትና፣ ሰብኣውነትና። ሰብ ዘይኮናስ ናብ ማሺን ኢና ንቕየር ዘለና። ኣብ መንጎ ማሽናትን ኣብ መንጎ ሰብን ዘሎ ፍልልይ እንታይ ክኸውን ዘሎ? ሰባት ካብ ኩሉ ነገራት ተኣልዮም ነቲ ተፈጥሮ ዘስተማቕሩ፣ ብሰላም ክንቀሳቐሱ ዝኽእሉ፣ ኣብ ዝኾነ ነገር ተጸጋዕትን ተጸበይትን ዘይኮኑ፣ ብናቶም ነብሶም ከመሓድሩ ዝኽእሉ እንተኾይኖም ጥራይ እዩ። እዚ ግን ፈቲና ከይፈተና ወይ ብፍላጥ ከይፍላጥ፣ ብዘይምፍላጥ ብዙሓት ሰባት ነቲ ናጽነትና፣ ነቲ ውልቃዊ ረብሓ ናጽነት ዝነበረና ሸይጥና ናብ ማሽን ገጽና ንኸይድ ኣለና። ከይተረዳእና ክኸውን ይኽእል እዩ። ስለዚ ቀጥታ ብኸመይ ነቲ ሰብኣውነትና ወይ ነቲ ናትና ሰላምን ህድኣትን ክበና ዝኽእል ክንረኽቦ ንኽእል፣ ብኸመይ ከ ከነደንፍዖን ከነሐይሎን ንኽእል ተራ ኣርእስቲ ኢና ክንርኢ ሎሚ። ስለዚ ናይ ሎሚ ኣርእስቲ ትምህርትና how to bring peace and calm into your daily life እያ ትብል። እንታይ ማለት እዩ? ብኸመይ ሰላምን ርግኣትን ኣብቲ መዓልታዊ ህይወትና ከነምጽእ ንኽእል እያ ትብል። ስለዚ ኣገደስቲ ሽዱሽተ ምኽርታት ሒዘ ቀሪበ ኣለኹ። ኩለን በብዓቕምና ከነተግብረን ንፈትን። ውጽኢቱ ድማ እዚ ትምህርቲ እዚ ካብ ናይ ማይንድፉልነስ ኤክስፐርት ኣድቫይስ ዝረኸብክዎ ስለ ዝኾነ ክጠቕመና ይኽእል እዩ። ብርግጽ ከኣ ክጠቕመና ይኽእል እዩ ከከም ኣተገባብራ ናትና። ስለዚ መጀመርያ ናብታ ቀዳመይቲ ነጥቢ ንኺድ። The first point, identify the sources of noise ማለት እዩ። ጠንቂ ናይቲ ረበሻ ምዝራግ ናይ ሰላምና ከነለልዮም ክንክእል ኣለና። ብሓፈሻ ናይ ግዜና ንሰላም ናይ ወዲ ሰብ ዝዘርጉ ኮይኖም ዝርከቡ ነገራት ተሪና ቀዳማይ ካብኦም ሶሻል ሚድያ እዩ። ሶሻል ሚድያ ቀዳማይ ምንጪ ናይ ረበሻ፣ ዲስትራክሽን፣ I don't know, whatever you can call it፣ ናይ ሓሳባትና ምክፍፋል፣ ሓንጎልና ምክፍፋል፣ ናይ ሰላምናን ናይ ርግኣትናን ዘራጊ እንተሎ ቀዳማይ ሶሻል ሚድያ። ሶሻል ሚድያ ክንብል ከለና እንታይ ማለትና እዩ? ፌስቡክ፣ ኢንስታግራም፣ ስናፕቻት፣ ትዊተር፣ ዩቱብ፣ whatever፣ ቀጽሉ። እዚኣቶም ኩሎም ቀዳማይ ጠንቂ ናይ ረበሻ ኣብ ህይወትና እዮም። ስለዚ እዚኣቶም ቅድም ከነለልዮም ክንክእል ኣለና። ካልኣይ ጠንቂ ናይ ረበሻ ኣብ ህይወትና ቴሌፎናት። 24 ሰዓት ኣብ ነፍሲ ወከፍ ሰዓት ደርቃ ዘየቋርጽ ቴሌፎናት ምቕባልን ምድዋልን። እዚ ካልኣይ ምንጪ ናይቲ ረበሻ ኣብ ህይወትና ዝፍጠር ዘሎ እዩ። ከነለልዮ ክንክእል ኣለና። እቲ ሳልሳይ ድማ ፊልምታት፣ ቴሌቪዥን ፊልምታት። እዚ ድማ ሳልሳይ ረባሽን ቀታልን ኣዕናውን ናይ ግዜናን ናይ ሰላምናን ናይ ርግኣትናን እዮም። እዚኣቶም እቶም ሰለስተ ንግዜኻን ንሰላምካን ዝጻብኡ ነገራት ምዃኖም ክንፈልጥ ኣለና። ናምበር 1፣ ቅድም ኣብ ውግእ ቅድሚ ምኻድካ ጸላኢኻ ከተለሊ ኣለካ፣ ሃሳይኻ ከተለሊ ኣለካ። ሽዑ ንዖም ምስ ኣላለኻ ኢኻ ኤናይ ስትራተጂ የዕውተኒ፣ ኤናይ ስትራተጂ የዋጽኣኒ ክትብል ትኽእል። ስለዚ ቀጥታ ናብታ ቀዳመይቲ ምኽሪ እንታይ ክገብር ኣለና? እታ ቀዳመይቲ ምኽሪ እንታይ እያ? Limit alerts and accounts። እንታይ ማለት እዩ? እቲኦም 10 ግዜ ቴሌፎንና ጅ፣ ድር፣ ዝ፣ ድር፣ ኩሉ እዚ ኖቲፊኬሽንስ ኣብ ድምፂ ኣብ ቴሌፎንና ልክዕ ከምዚ መወዳእታ ዓለም 10 ግዜ ካብ ፌስቡክ ድዩ፣ ካብ ኢንስታግራም ድዩ፣ ካብ ስናፕቻት ድዩ፣ ካብ ጂሜይል ድዩ፣ ካብ whatever, I don't know። እዚኦም ኩሎም ከነወግዶምን ከነውሕዶምን ኣለና። ኣብ ሴቲንግ ኬድና፣ ኣብ ቴሌፎንና ኣብ ሴቲንግ ኣቲና፣ ኩሎም ኣፕስ ኖቲፊኬሽን ኣይሰዱለይን እዮም ንብል ማለት እዩ። ኖቲፊኬሽን ኢልና ኣብ ቴሌፎንና ኣቲና ብምሉእ እቲ ኖቲፊኬሽን ከነጥፍኦ ኣለና። ብጀካ ምናልባት ዋትሳፕ፣ I don't know፣ ቴክስት ትገብሩሉ፣ መሰንጀር ተኮይኑ መሰንጀር፣ ገለ መለ ሰለስተ ኣርባዕተ ገዲፍኩም፣ እቶም ቀጥታ ንስራሕኩምን ንህይወትኩምን ዘድልዩኹም፣ ምስ ደቅኹም ኒኦም ምስ ኣሕዋትኩም፣ እቶም ኣገደስቲ ባእታታት ገዲፍካ ካልእ ኩሉ እቲ ኖቲፊኬሽን ኣብ ቴሌፎንካ ከም ዘይመፀካ እለዮ። ኣብ ፌስቡክ ሓደ ሰብ ንኣሜሪካ ከይዱ ወይ ኣብ ገለ ከይዱ ዝብል ኖቲፊኬሽን ክመፀካ የብሉ። እንታይ ገብረልካ ኢና ወይ እንታይ ገብረልኪ? ስትረስ እዩ ዝገብረልካ። 10 ግዜ ኣብ ቴሌፎንካ ኢሞ ክስቶ ላይፍ ኣትዩ ወይ I don't know ክስቶ እንታይ ከም ትብሎ ስቶሪ ገይሩ፣ ኖ፣ ቸክ ክትገብር ከለካ ኣብ መዓልቲ ድያ ምሸት ሽዑ ትረኽቦ፣ ሽዑ ትረኽቦ። ቀፃሊ ናይ ሰባት ዝገበሩ ክመፀኩም ኣገዳሲ ኣይኮነን፣ ኣየድልን እዩ። ኣነ ሰለስተ ኣርባዕተ ኣፕስ ኣለዋኒ፣ ናተን ጥራይ ኖቲፊኬሽን ዝመፀኒ፣ ካልእ ኖቲፊኬሽን ኣይመፀንን እዩ። ምስ ከፈትክዎ ጥራይ እየ ዝሪኦ። ኢሜይል እውን ኣይመፀንን እዩ፣ ኣጥፍኤ። ኢሜይል ምስ ከፈትኩ እየ ዝሪኦ። ምክንያቱ 10 ግዜ ሩጅ እናበለ ርእስኻ ክትኩሰካ እዩ ዝደሊ። ካልእ switch off alerts from all apps። እዚ ኣውሕዶ ነቲ ኣለርትስ ወይ ኖቲፊኬሽን ዘለካ ካብ ኩሉ ጋጀትስ፣ ካብ ኮምፒውተርካ፣ ካብ ቴሌፎንካ፣ ካብ ታብለትካ፣ ካብ ሰዓትካ፣ ሰዓት ናይ ከምኡ ዘለኩም ካባና ኣለኹም፣ ኣነ እውን ነይርኒ እዩ። ኩሉ ሚኒማይዝ ግበሮ። እተን ኣገዳሲ ጥራይ ኣትርፈን። ንሰን ከዓ ምስ ሰብ ክትራኸብ ስለ ዘለካ። ሳልሳይ፣ prioritize your peace or people to meaningless info። እንታይ ማለት እዩ? ሰባትን ሰላምካን ቀዳምነት ክወሃቦም ኣሎ ካብ ጥቕሚ ዘይብሉ፣ ዋጋ ዘይብሉ 10 ግዜ ርር ዝብል ናይ ቴሌፎን ኖቲፊኬሽን። ሓደ ሰብ ኣብ ፌስቡክ ስለ ዝኣተወ ወይ ስእሊ ፖስት ስለ ዝገበረ ኖቲፊኬሽን ዝመፀካ ወይ ዝመፀኪ እንተኮይኑ ትጋገይ ኣለኺ ወይ ትጋገ ኣለኻ። ኣየድልየካን እዩ። ፌስቡክ ቸክ ክትገብር ከለካ መዓልቲ ሓደ ግዜ ድዩ ክልተ ግዜ ሽዑ ተርክበሉ፣ ሽዑ ትሪኦ መን ገይሩ ነይሩ መን ኣይገበርን ኣሎ። እንተሓሊፉካ፣ እንተሓሊፉኪ ድማ it's okay፣ መወዳእታ ዓለም ኣይኮነን። ቀስ ኢሉ ከተርክበሉ እዮም፣ ክሓልፈኩም ይኽእል እዩ። ስለዚ ፕሊዝ ዘየድልየኩም፣ ኣነ ኣብ ዩቲዩብ ዝከታተሎም ቻነላት ኣለውኒ፣ ናቶም ነቶም ኣገደስቲ ዝብሎም ጥራይ ኖቲፊኬሽን ዝቕበል። ምክንያቱ ሓደ ሓደ ግዜ ክሪኦም ስለ ዝደሊ። ዩቲዩብ ንኣብነት ካልእ ሶሻል ሚድያ ካልእ ኣርእስቲ እንድዩ። ኣብ ዩቲዩብ ግን ዩቲዩብ ዓብዪ መምሃሪ ቻነል ክኸውን ይኽእል፣ ዓብዪ ናይ ዲስትራክሽን ቻነል ድማ ክኸውን ይኽእል። ኣብ ዩቲዩብ ብፍልጠት ጥራይ ክነጥቀካ ዝኽእል ትሕዝቶ ኣሎ። ኣብ ዩቲዩብ ግዜኻ ሓማሺሹ ከጥፍኦ ዝኽእል፣ ብዘይ ቁም ነገር ከትርፈካ ዝኽእል፣ ከጸልለካ ዝኽእል ትሕዝቶ ድማ ኣሎ። ኩሉ ዓይነት እዩ ዘሎ። ኣበየናይ ግዜ ተጥፍእ ንስኻ ወይ ንስኺ ኢኺ ትውስንዮ። ቁጽሪ 3፣ reduce apps or accounts። ኣብ ቴሌፎንና ሲ ክንደይ ኣፕ ኣለና ንፈልጦ ዶ? ክንደይ ኣፕ ዳውንሎድ ጌርና ኣለና? ብርግጽ ከባድ ሕቶ እያ። ኣነ ኦርጋናይዝ ስለ ዝገብሮ ይፈልጦ እየ። ከባቢ 40 ፐርሰንት ኣፕስ ናይ ቴሌፎነይ ኣይጥቀመሎምን እየ ኣብ መዓልታዊ ዋላ ወርሓዊ። ንገለ ግዜ ይኾነኒ ኢለ እየ ሒዘዮም ዘለኹ። ስለዚ እንታይ ክንገብር ኣለና? ኖቲፊኬሽን ገለመለ የብሎምን፣ እዚኦም ተቐሚጦም ኣለዉ። ኣብቲ ዘድልየኒ ግዜ ጥራይ እጥቀመሎም። ዘየድልየካ ኣፕ ኣብ ቴሌፎንካ ዘሎ ደሊት በሎ። ብፍላይ ኖቲፊኬሽን ክሰድድ የብሉን። ስለዚ ቀዳመይቲ ሕቶ ክንምልሳ ዘለና፣ how many apps do you have in your phone? ክንደይ ኣፕ ኣለዋ ቴሌፎንና ክንፈልጥ ክንክእል ኣለና። ምክንያቱ እልፊ ዘይጠቅም ነገራት ኣብኡ ስለ ዝኣቱ እዩ ቴሌፎናትና ዓቕልና ዘጽበና። ኢቭን ሓደ ሓደ ግዜ እቲ ኣብኡ ነውርዶ ስለ ዘይንፈልጦ እውን ዘየድሊ ትሕዝቶ ብምምጻእ ነቲ ቴሌፎንና እውን ከበላሽዎ ይኽእል እዩ፣ ተኽእሎ ኣለዎ ቫይረስ ክመጸና ስለ ዝኽእል። ስለዚ ዘየድልየና ኣፕ ደሊት ምግባር ክንለምድ ኣለና። ዘየድልየና ኣካውንት፣ ኣብ ኩሉ ሶሻል ሚድያ ኣካውንት ክህልወኩም ኣገዳሲ ኣይኮነን። መጀመርያ ክንጅምር ከለና ኩልና ዝነበርናዮ ሕማም እዩ። ምክንያቱ ዝኾነ ኣፕ ምስ መፀ ኩል ስለ ዝነበረ ፌስቡክ ትገብር፣ ሽዑ ማይስፔስ ዝበሃል ነይሩ፣ መሰንጀር ነይሩ፣ ሽዑ እቲ ይመፅእ፣ I don't know፣ እቲኦም ገሌና እኳ ኣብ ኢንስታግራም ደንጒና ኢና መፂና፣ ድሕሬና ስለ ዝመፀ ናይቶም ንኣሽቱ ስናፕቻት ኮምፕሊትሊ ነቶም ኣቐዲምና ንኤሮጳ ዝመፃና ወይ ኣብዚ ዝነበርኩም፣ I don't know፣ ስናፕቻት ደንጉዩ ስለ ዝመፀ ብዙሕ ተጠቃምናት ኣይኮናን። Which means ቴክኖሎጂ ምምዕባሉ ኣይክተርፍን እዩ። ንሕና ግን ነዝመፀ ኣፕ ኣካውንት ናቱ ክንከፍት ግዴታ የብልናን። ከምኡ ክርዳና የብሉን። ኣት ሊስት ካልእ ዕላማ ዘለና፣ ቢዝነስ ፐርስፐክቲቭ ዘለና እንተኮይና፣ yes, of course, be everywhere, it's fine። ፅቡቅ እዩ። ከም ስትራተጂ ኣብ ዲጂታል ማርኬቲንግ ወይ ኣብ ዲጂታል ቢዝነስ ትዓይድ እንድሕር ኮይንካ ወይ ትዓይድ እንተኮይንካ፣ of course you have to be everywhere, you have to be in as many places possible። ኣብ ዝበዝሐ እንተለካ ናይ ሓድሽ ኦዲየንስ፣ ናይ ሓድሽ ተኸታታሊ ቻንስ ኣለካ። It's a different story፣ ካልእ ስቶሪ። ንሕና ናይ ሎሚ ኣርእስትና ውሽጣዊ ሰላም፣ ውሽጣዊ ርግኣት፣ ውሽጣዊ እፎይታ ካበይ ንረኽቦ እዩ። ስለዚ ዘየድልየና ኣፕ፣ ዘየድልየና ሳብስክሪፕሽንስ ኣብ ቻነልስ ድዩ ኣብ ካልእ፣ ደሊት፣ ሪሙቭ፣ ኣንሳብስክራይብ ምግባር ኣገዳሲ ኮይኑ ይርከብ። ቁፅሪ 3፣ keep only those that contribute towards your growth። እቶም ተትርፎም እውን እቶም ትሕዝቶም እውን ኣበርክቶ ኣብ ናትካ ዕቤት ዘለዎም። ግዜኻ ዝበልዑ ኣፕስ ደሊት፣ ጥቕሚ ዘይብሎም ግዜኻ ዝበልዑ። ንኣብነት ፌስቡክ ንውሰድ። ፌስቡክ እንታይ ጥቕሚ ኣለዎ? መብዛሕትና ፌስቡክ ዝበዝሐ ግዜ ዝበልዓልና ኣፕ እዩ። ኩሉ ሰብ ዝፈልጦ እዩ። ፌስቡክን ብፍላይ ፌስቡክ ኤንድ ኢንስታግራም ሓደገኛታት ሶሻል ሚድያ ፕላትፎርምስ እዩ። ምክንያቱ እቶም ካልኦት ንቻት ስለ ዘየፍቅዱ። ዩቲዩብ እንድሕር ኣቲኻ ርኢኻ ኢኻ ትወፅእ፣ ተማሂርካ ኢኻ ትወፅእ ወይ ዝኾነ ነገር። ስለዚ ካብኡ ናብኡ። ፌስቡክ ግን ንታሕቲ ገፅካ ክትከይድ 3 ሰዓት 4 ሰዓት ከጥፋልካ ዝኽእል ቻነል እዩ። ሓደ ኣፕ፣ ሓደ ኣዝዩ ኣዝዩ እዚ ትሪእዎ ዘለኹም ሓደ ኣፕ ኣብ ውሽጡ 70፣ 30፣ 30,000፣ 40,000 ሰብ እዮም ዝሰርሑ ዘለዉ። እዚ ከይመስለና። ካልኣይ ክንፈልጦ ዘለና ናይ ፌስቡክ ነገር፣ ኣብ ፌስቡክ ብጥሩሕ ኢና ንጥቀም ዘለና። ኩሉ እቲ ንብረት ንደልዮ ገለመለ እቲ ሶሻል ሚድያ ብጥሩሕ ኢና ንጥቀም ዘለና። መን ይኸፍሎ ንፌስቡክ ትፈልጡ ዶ? መብዛሕትኡ ግዜ ሓደ ንብረት ብጥርሑ ትጥቀመሉ እንተለኻ ንዓኻ እዮም ዝሸጡ ዘለዉ ንሳቶም። ስለዚ ኣብ ፌስቡክ 10 ግዜ ኣብኡ ክንከይድ ከለና ንዓና ኣብኡ ስለ ዘለና ናብ ካልኦት ይሸጡና ኣለዉ። እቶም ካልኦት ድማ ሕጂ ይሸጡና ክብል ከለኹ ብኣካል ይሸጡና ማለት ኣይኮነን። ነቲ ግዜ ናትና ናብ ካልኦት ኣድቨርታይዘርስ ይሸጥዎ ኣለዉ። እቶም ኣድቨርታይዘርስ ድማ ንብረት ናቶም ኣብቲ ግዜ እቲ ብየማንና ብፀጋምናን ኣብ መንጎ እናኣተወ ከም ንሪኦ ይገብሩና። ሕማቕ ኣይኮነን። It's one business model። ኣንፃር ፌስቡክ ዘዛርብ ምክንያት የብለይን። በት ክርድኣና ክኽእል ኣለዎ። 24 ሰዓት ኣብኡ ከነጥፍእ ግዴታ ወይ ኣገዳሲ ኣይኮነን። ብፍላይ ድማ ካልእ ትሕዝቶ ካልእ ቪድዮ ከቕርብ እየ። ኣብ ኢንስታግራም ብዙሕ ሪሰርች ገይሮም ኢንስታግራም ሓደ ካብቶም ቀንዲ ምንጪ ናይ ዲፕሬሽንን ናይ ስትረስን ኣብ ግዜና ዘሎ እዩ። ሓደ ሰብ ኮንፊደንሱ ዘጥፍእ፣ ናብ ስትረስን ናብ ፀቕጥን ዝኸይድ ኢንስታግራም መሳርሒ ናቱ እዩ። ዋይ? ዘዝበለፀ ስእሊ ስለ ዝወርድ ኩሉ ሰብ ነብሱ ኣብ ውድድርን ኣብ ዘየድሊ ሓሸውየን ስለ ዝእትዋ ማለት እዩ። ስለዚ ክንጥንቀቕ ኣለና ካብዚኦም። ሕጂ ብዛዕባ እቲ ጥንቃቐታት ክንዛረብ ፀኒሕና። ካልእ እንታይ ክንገብር ኣለና? ነቲ ሰላምና ክንዕቢ፣ ነቲ ህድኣትና ከነደንፍዕ። Plan your time። ግዜና ክንመቓቕሎ ኣለና። ፕላን ዘይብሉ ሰብ፣ if we don't plan ይብሉ፣ we plan to fail። ሓደ ሰብ ፕላን እንተዘይብሉ ንክወድቕ ፕላን ይገብር ኣሎ ማለት እዮም ዝብሉ እቶም ናይ ታይም ማኔጅመንት ኤክስፐርትስ። If you don't plan, you plan to fail። ፕላን የብለይን ኢሉካ ሓደ ሰብ ወይ ሓንቲ ሰብ ንክወድቕ ፕላን ኣለኒ እያ ትብል ዘላ። ብኣ ክትርዳእና ክትክእል ኣለዎ። ፕላን የብለይን ኣይበሃልን። ፕላን እንተዘይብልካ ንክትወድቕ ኢኻ ፕላን ትገብር ዘለኻ። ክርዳእና ኣለዎ። ስለዚ ቁፅሪ 1፣ stop checking social media every 10 minutes። ኦኬ፣ እዚኣ ቀዳመይቲ ከነስተብህለላ ዘለና ኢና። ኣብ 10 ደቂቕ ሶሻል ሚድያ ቸክ ዘግብር ምክንያት የብልናን። ፌስቡክ 10 ግዜ ኣብ 10 ደቂቕ ዘእቱ ምክንያት ክህልወና ኣይግባእን። ስለዚ ብኡ ይጀምር። 10 ደቂቕ እንድሕር ሶሻል ሚድያ ንኣቲ ኣለና ናብ ፍርቂ ሰዓት ወይ ናብ 20 ደቂቕ ንደይብ። ስቕ ኢልካ እሶም ቴሌፎነይ ክድርብያ ኣይከኣልን እዩ። ኮኔክትድ ኢና ንሕና። So እቲ ጀነሬሽን ከም ናይ ቀረባ ኣይኮነን። ስለዚ ብተኻለ መጠን 10 ደቂቕ ዘሎ ከነጉድሎ ንፈትን፣ ስቴፕ ባይ ስቴፕ። ሳልሳይ፣ find a hobby outside of gaming and movies። ተተኻኢሉ ሆቢ ወይ ኣብ ትርፊ ግዜኻ ትገብሮ ንስኻ ደስ ዝብለካ ነገር ግን ካብ ጌም ምፅዋትን ካብ ቴሌፎንን ካብ ቪድዮ ፊልምታትን ወፃኢ ዝኾነ ሆቢ ከነጥሪ ኣለና። እቲ ዝበለፀ ሆቢ ንኣብነት ምስ ስፖርት ዝተተሓሓዝ ክኸውን ይኽእል፣ ስነ ጥበብ ክኸውን ይኽእል፣ ካልእ ነገር ክኸውን ይኽእል። ስለዚ ሓደ ሆቢ ከነጥሪ ክንፍትን ኣለና። ሳልሳይ ድማ set your availability so the others won't bother you። ካልእ ድማ እቲ ናትና ንህልወሉን ንርከበሉን ግዜ ኣብ ሶሻል ሚድያ ዋላ ብዝኾነ ጌርና ክንሕብሮም ንፈትን ኣብ ነፍሲ ወከፍ ደቂቕ ንርከብ ሰብ ከም ዘይምዃንና። ምኽንያቱ 10 ግዜ ቴሌፎንና ክንርኢ እንተኾይንና ያ ይሃስየካ እዩ። ሓደ ሓደ ግዜ ኣብ ቢዝነስ እንድሕር ኣለኻ ኮይንካ እዚ ግዴታ እዩ ዝኸውን። ግን ስቲል ሶሻል ሚድያ ከም ሓደ ቢዝነስ፣ ናይ ቢዝነስ ፐርስፔክቲቭ ሃልይካ ክትጥቀመሉን ኮንሳምሽን ክትጥቀመሉ ከለኻ ሰማይ ምድርን እዩ። ሰማይ ምድርን ፍልልይ ዘለዎ። እቲ ንቢዝነስ ዝጥቀመሉ ሶሻል ሚድያ ካልእ ዓይነት ርድኢት እዩ ዘሎ። ክሳዕ ክንዱ ከዓ ኣይርብሾን እዩ። ስእሊ ናይ ክስቶን ስእሎ ናይ ክስቶን ኣይርእን ኣይግድሶን። መን ፊልተር እቲ ኮንሱም ዝገብር ነቲ ሓበሬታ ጥራይ ትቕለብ ዘሎ ግን ብጣዕሚ ሃስያ እዩ ዘለዎ። ስለዚ ቢ ኬርፉል፣ ጥንቃቐ ብጣዕሚ ዝሓትት ነገር እዩ። ቁፅሪ 5፣ break old habits and develop new ones። ኣረግቶትን ዘይጠቕሙ ባህርያትን ኣወጊድና ሓደሽትን ሓገዝትን ዝኾኑ ልምድታት ከነማዕብል ኣለና። ንኣብነት try to break old habits related to noise። ንኣብነት chat, movies, games, whatever, pornography, whatever it is። እዚ ኣብ ሓደ ግዜ ክትገድፎ ትኽእል ነገር ኣይኮነን። ክርዳኣና ክኽእል ኣሎ። ኣብ በዓል ጌምስ፣ ኣብ በዓል ፖርኖግራፊ ኣዝዩ በሊሕ ሓንጎል እዩ ዝውዕል ዘሎ። ቆልዑ ስለምንታይ ጌም ይፈትዉ ካብ ንእስነቶም? No, it's not ምስጢር ኣይኮነን። ክንደይ ሶፊስቲኬትድ ሓንጎል ናይ ኢንጂነራት ኤቭሪ ደይ ከመይ ገይሮም ንዖም ኣብ ወልፊ ይእትውዎም ምስ ስርሖም። ሰዓት 8፣ ሰዓት 6 ናይ ንግሆ ጀሚሮም ሰዓት 12 ናይ ለይቲ እዮም ዝሰርሕሉ ዘለዉ። ቢልየንስ ዝእቱ ኢንዱስትሪን ካምፓኒታትን እዮም። ስለዚ ቀሊል ኣይኮነን። ብቐሊል ሃያያ ክኸይድ ኖ። ኤቭሪቲንግ ንገብሮ ዘለና ኢንጂነርድ እዩ። ኢንጂነርድ እንታይ ማለት እዩ? ነቲ ንስኻ ተርእዮ ዘለኻ ከተርእዮስ ቀደም ፕላን ገይሮም እዮም። ክርዳና ክኽእል ኣሎ። ቀሊል ነገር ከይመስለኩም። ፌስቡክ ይብለኩም ኣለኹ። ፌስቡክ ዋጋ ልዕሊ 200 ቢልየን ዶላርስ ካምፓኒ እዩ። 2 ቢልዮን ክንዲ ምንታይ ትፈልጡ ዶ? 1 ቢልዮን ሰከንድ፣ 1 ቢልዮን ሰከንድ ብመዓልታት ወይ ብግዜ ክንትምኖ ከለና 33 ዓመት ማለት እዩ። It's a huge number። ስለዚ እዚኦም ካምፓኒታት እዚኣቶም 1 ቢልዮን ዝብለክ ዘለኹ 200 ቢልዮን ዶላርስ ብውሑድ እየ ዝብለኩም ዘለኹ። ፌስቡክ ርግፀኛ እየ ኣብዚ ግዜ እዚ ከባቢ 500፣ 600 ቢልዮን ይዋግኡ። So they have so much of money and sophisticated knowledge ኣብቲ ካምፓኒ ኣብቲ ነገራት ብቐሊሉ ክትወፅኦም ትኽእል ኣይኮንካን። ግን be careful። መሳርሒ ናይዚኦም እንድሕር ኮይንካ ካብኡ ክትወፅእ ኣይትኽእልን ኢኻ። ካብ ድራግ ዝኸፍእ ወልፊ እዩ ዘለዎ። ስለዚ ጌምስ፣ ቻት፣ ሙቪስ ከነጉድሎ ክንክእል ኣለና። ኣነ ንኣብነት ኣብ ህይወተይ ርእየ ቻት ዘየድሊ ነገር ክትገድፎ ከም ዝከኣል ርእየ። መጀመርያ ፌስቡክ መፅእ ከሎ ኣብ 2010 ቀደም እንዲ ጀሚሩ ዝበዝሐ ክጥቀመሉ ጀመርኩ። 2009 10 እየ ጀሚረ። ኣብቲ ግዜ እቲ ኣዲክሽን ነይሩና። እቲ ፅቡቕ ነገር ግን ፌስቡክ ክሳዕ ክንዱ ምዕቡል ስለ ዘይነበረ ቀልጢፍና ክንመንዎ ዕድል ረኺብና። እቲ ሕጂ 2004፣ 5፣ 6፣ 7፣ 8 ዝኣቱ ዘሎ ሰብ ግን ሄይ ፌስቡክ ገቢሉ እዩ ሕጂ። They have every kind of algorithm ከመይ ገይሮም ንዓኻ ኣብኡ የስጥሙኻ። እዚ it's not easy፣ ክንጥንቀቕ ክንክእል ኣለና። Make yourself the biggest priority። ናይ ሰባትን ናይ ነብስኻን ቀዳምነት ቀዳማይ ክትወስድ ክትክእል ኣለካ። ሰብ ምሳኻ ኮፍ ኢሉ እንተሎ፣ ምሳኺ ሰብ እንተላ ቴሌፎን 10 ግዜ ክንሕዝ የብልናን። ሓደ ሓደ ግዜ እንዳ ሻሂ ንወፅእ ወፂአ ክርኢ ከለኹ ኣነ ከባቢ ካብ 20 ዓመት ወይ ካብ 25 ዓመት ንታሕቲ ዘለዉ ኤውሮጳውያን ኣብ ከባቢየይ ሻሂ ክሰትዩ ከለዉ ይጥምት። ኣርባዕተ ኣዋልድ ወይ ኣርባዕተ ወዳት ይመፁ፣ ሻሂ ክንሰቲ ኢና ኢሎም ኮፍ ይብሉ። ኣርባዕቲኦም ኣብ ቴሌፎን ከምዚኣ ይብሉ። ሓበሻ እውን ይርኢ እዞም ያንግ ጀነሬሽን ዋላ ዓበይቲ እውን። This shouldn't be the case። እዚ ጌጋ እዩ። ሰብ ክትረክብ ኢልካ እንተወፂኻ ሰብ ክትረክብ ኣለካ። ስለምንታይ ሰብ ኣብ ሽቓቕ ኮይኑ ቻት ዝገብረካ ዘሎ ምሳኻ ብክብሪ ኮፍ ኢሉ ዘሎ ንዑ ደይትህቦ እቲ ግዜ? እቲ ካልእ ሰብ እኮ ዝፅሕፈልካ ዘሎ ኣብ ምንታይ ኣሎ ኣይትፈልጥን ኢኻ። ኣብ ትሬን ክህሉ ክእል፣ ኣብ ገለ ሰልችይዎ ክፅሕፈልካ ክእል። ንስኻ ንስኺ ግን ነቲ ክብሪ ሂብካ ሙሉእ ግዜኡ ሰዊእልካ መፂኡ ዘሎ ሰብ ንዕኡ እዩ ዝወሃብ እቲ ግዜኻ፣ እቲ ወርቃዊ ግዜ፣ እቲ ቀዳምነት። ስለዚ ሰብ እንተዘየለኻ ንነብስኻ በይንኻ ኮይንካ ብዘይ ቴሌፎን ብዘይ ቴክኖሎጂን ነብስኻ ከተስተማቕረሉ መንገዲ ክትደሊ ኣለካ። Do sports, take a walk, read books, meet new people። እንታይ ክንገብር ኣለና? ሓደሽቲ ስፖርት ምግባር። ስፖርት ሕጂ ፅቡቕ እዩ ብጣዕሚ። ካብ ሶሻል ሚድያን ኣዲክሽንን ከውፅኣካ ዝኽእል ሓደ ስፖርት እዩ። ምክንያቱ ስፖርት ክትገብር ከለካ ቻት ክትገብር ስለ ዘይትኽእል። ስለዚ ቴክ ዎክ ኣብ ተፈጥራዊ ኣብ ከባቢና ኔቹራል ቦታ እንተሎ ከድና ኣብኡ ፍሬሽ ኣየር ንርከብ። መፅሓፍቲ ነንብብ ኩሉ ግዜ። ንኣብነት ሎሚ ሲ ኣነ ብድምፂ እየ ዝሰምዕ መፅሓፍ። እንድሕሪ ቴሌፎንካ ዲስትራክት ገብረካ ኮይና ወረቐት ግዛእ መፅሓፍ፣ ምክንያቱ ብወረቐት ሕሸካ ዋላ ይኽበድካ። ኣትሊስት ንዝተወሰነ ግዜ ካብቲ ታሽሙ ክትእለ ትኽእል፣ ወይ እታ ቴሌፎን ከይሓዝካ ብእዝኒ ጥራይ ትሰምዕ። እንደገና ሚት ኒው ፒፕል፣ ሓደሽቲ ሰባት ክትረክብ ድማ ፈትን። ኒው ፒፕል ክብል ከለኹ ሓደሽቲ ሰባት ኣድ ግበር ኣብ ፌስቡክ ይብል የለኹም፣ ብኣካል ክትረክብ ክትዕልል ግዜ ምሶም ንፈትን። ቁፅሪ 6 ሶል ሰርቺንግ። እንታይ ማለት እዩ እዚ? ነፍስኻ ምድላይ፣ ነፍስና ምድላይ። Try sitting or standing for 5 minutes without doing anything. 5 ደቂቕ 4 ደቂቕ ናፃ እንተለና እንታይ ኢና ንገብር ሎሚ? ኣብ ቴሌፎንና ኢና ንጎይ። ካብ ክላስ ወይ ካብ ገለ ክወፅእ ከሎ ሰብ ኩሉ ኣብ ብሬክ ኣብ ቴሌፎን እዩ ዝጎይ። ክልተ ሰለስተ ወሲድካ ሕጂ ግን ኣብ ሓደ ይትግበር፣ ትም ኢልካ ኣብ ሓደ ኦብጀክት፣ ሓደ ኣብ ቅድሜኻ ዘሎ ነገር ቀጠልያ ድዩ ብጫ ብዘይገድስ ኣተኩርካ ኣብኡ ጠምት፣ ሓንቲ ትሕሰብ። This is called calmness። ህድኣት ዝበሃል እሱ እዩ። ናፃ ጌርካ ንሓንጎልካ ካብ ስራሕን ካብ ገለን ህድእ ኢሉ ብዛዕባ እቲ ከባቢ ጥራይ ክዕዘብ፣ ግዛኻ ሓንቲ እንተዘይብሉ ስቕ ኢልካ ኣብ ሓደ ቦታ ክትጥምት ፈትን። ብጣዕሚ ኣገዳሲ እዩ። ብዛዕባ እዚ ተወሳኺ ካልእ ቪድዮታት ክገብር ክፍትን እየ። ብጣዕሚ ኢምፖርታንት፣ ኣብ ግዜና ፈፂምካ ክግበር ዘይከኣል ኮይኑ ዘሎ እንተሎ ህድኣትን በይንኻ ኮይንካ ብዘይ ቴክኖሎጂ ሰላም ክትረክብ ምፍታን። ብቴክኖሎጂ ሰላም ከቢድ እዩ። ቴሌፎን ሒዝካ ኣብ ፌስቡክ ኮይንካ ሰላም ክትረክብ ኣሸጋሪ እዩ። ብዘይ እሱ ክንፍትኖ ክንክእል ኣለና። ፌስቡክ ሰላም ኣይህብን እዩ ይብል ኣለኹም። ፌስቡክ እኮ ፅቡቅ እዩ፣ ሕማቅ ክዛረብ ኢለ ኣይኮንኩን። ፌስቡክ ስለ ዘሎ ኣሕዋትና ኣብ ኣውስትራልያ ዘለዉ፣ ኣብ ኣሜሪካ ዘለዉ፣ ኣብ ካናዳ ዘለዉ፣ ኣብ ኣፍሪካ ዘለዉ፣ ኣብ ሳውት ኣፍሪካ ዘለዉ፣ ኣብ ዱባይ ዘለዉ ኣይምረኸብናዮን። ኣብ ኤሮፓ ኣብ ኩሉ ዘለዉ ኣይምረኣናዮምን፣ ኣለዉ ዶ የለውን፣ ተበታቲና እኮ ኢና ዘለና። ስለዚ ዕድመ ንበዓል ፌስቡክን ካልኦት ሶሻል ሚድያን ኣትሊስት እንተወሓደ ብሂወት ከም ዘለዉ ንፈልጥ ኣለና። ኣነ ብኸመይ እየ ዝሪኣ ፌስቡክ ሕማቅ ኣይኮነን። ኬድካ ኣብ መዓልቲ ምሸት እየ ቸክ ዝገብር ሓንቲ ግዜ ማለት እዩ እንተኽኢለ። ክርኢ ከለኹ ኸዓ መብዛሕትኡ ግዜ እኳ ኣይመፀካን እንድዩ፣ ግን ሓደ ሓውኻ ርኢኻ ዘይትፈልጥ ዝኾነ ነገር ወይ ተመርዕዩ ድዩ ወይ ገለ ገይሩ ክትሪኦ ከለኻ ደስ ይብለካ። ዋይ ኣሎ እባ እዩ ተጣፊእና እንዲና ኢልካ ኣትሊስት ግን ተዘክሮታትካ ትሕድስ ከይተደዋወልካ እውን ከለኻ። እዚ try to find your true purpose. If you find that, your life will be fulfilled. እንታይ ይብለና? ኣብ ህድኣት ኩሉ ግዜ በይንኻ ኮይንካ ህድኣት ብዘይ ቴሌፎን ዕላማ ናይ ህይወትና ክንረክብ ንድለ። ንምንታይ እያ ተፈጢረ? እንታይ እዩ እቲ ቀንዲ ናብዚ ዓለም? ኣነ እንድሕሪ ከይደ ፅባሕሲ ብምንታይ እየ ክዝከር? እንታይ ፍሉይ ነገር ሒዘ መፂአ ኣለኹ? ነፍሲ ወከፍና ሓደ ፍሉይ ህያብ ሒዝና መፂና ኣለና ኣብዚ ዓለም። እንታይ እዩ ግን ንሱ? ንሕና ጥራይ ኢና ክነለልዮ ንኽእል። እዚ ከዓ ምስ ቴሌፎንና ተፃወትካ ዘይኮነስ ኣብ ብሕትኻ ግዜ እናወሰድካ በይንኻ ክትዕልልን በይንኻ ክትዛረብን ከለኻ እዩ ዝመፅእ። ልዕሊ ኩሉ ድማ ብዛዕባ ህይወትና፣ ብዛዕባ መፃኢና፣ ብዛዕባ ፕላንና ብዘይ ቴክኖሎጂ ክንሓስብ ክንክእል ኣለና። ሓደ ሓደ ግዜ ኣነ ኣብ ዓራት ምስ ተንሳእኹ ሓደ 10 ደቂቕ 15 ደቂቕ ይሓስብ ብዛዕባ እቲ ዝመፀኒ ዘሎ መዓልቲ፣ እንታይ እንታይ ክገብር ኣለኒ፣ ከመይ ክገብር ኣለኒ፣ ብኸመይ ክሰርሖ ኣለኒ። ኣትሊስት ነተን ቀዳሞት ነታ መዓልቲ ስእሊ ይገብረላ። ኣገዳሲ እዩ እሱ እውን። እታ መዓልትኻ ናበይ ክትከይድ ምዃንካ ሓደ ማፕ ሒዝካ ክትብገስ ኣለካ። ልክዕ ከምዚ ናብ ሓደ ቦታ ክትከይድ ከለኻ GPS ዘይብልካ ያ ነዊሕ ቦታ ክትከይድ ትኽእል ብጌጋ፣ ምክንያቱ ኣይትፈልጥን ኢኻ ዳይሬክሽንካ። እታ መዓልትኻ መኣዝን ከተትሕዛ ክትክእል ኣለካ። ስለዚ ብሕፅር ዝበለ ሰላምን ርግኣትን ኣብ ህይወትና ቀዳማይ ምንጪ ናይቶም ረበሻ ከነለልዮም ኣለና። ሶሻል ሚድያ፣ ቴሌፎን፣ ፊልምታት እዚኣቶም ናይ ግዜና ቀንዲ ረበሽቲ እዮም። ስለዚ ከነለልዮም ኣለና። ካልኣይ እቶም ሶሻል ሚድያ 10 ግዜ ኖቲፊኬሽን ርር ርር እናበሉ ዝርብሹና ከነጥፍኦም ኣለና። ኣየድልዩናን እዮም። ኣብቲ ክንትኸፍተሉ ግዜ ክመፁና ክእል እቲ ኢንፎርሜሽን። ስለዚ ኩሉ ኣለርት ኣጥፊና ብጀካ ሒደት ክልተ ወይ ሰለስተ ኣርባዕተ ዘድልዩና ንዓና ማለት እዩ። ሰባትን ነፍስናን ከዓ ቀዳምነት ንሃብ። ሳልሳይ reduce apps or accounts። ዘየድልየና ኣፕን ኣካውንታትን ኢሜይል ኣድረሳትን ደሊት ንሃቦ። ኣየድልየናን እዩ። ቴሌፎንና ክንደይ ኣፕ ኣለና ክንፈልጥ ኣለና። ሓደ ኣፕ ክነውርድ ከለና ዕላማ ክህልዎ ኣሎ። እቲ ዕላማ ዘየድሊ ተኮይኑ ኣይነውርዶ። Delete apps, accounts or subscription። ዋላ ንዕድመ ናይ ቴሌፎንና እውን ፅቡቅ እዩ እዚ። Keep only those that contribute። እቶም ንሕና ንጥቀመሎም ድማ ኣብ ህይወትና፣ ኣብ መጻኢና፣ ኣብ ዕቤትና፣ ኣብ ሓጎስና ዘበርክቱ ክኾኑ ኣለዎም። ራብዓይ፣ plan your time። ግዜና ወርቂ እዩ። The millionaire and the beggar, they both have the same time ይብሉ። እቲ ሚልዮነርን እቲ ለማንን ክልቲኦም 24 ሰዓት እዩ ዘለዎ። እቲ ሕቶ ግዜና ኣበይ ነጥፍኦ እዩ። ስለዚ ግዜና ክንቆጻጸሮ ክንክእል ኣለና። Stop checking email, social media every 10 minutes። ኣብ 10 ደቂቕ 10 ሰከንድ ቴሌፎንናን ሶሻል ሚድያን ኣይንእቶ። ኣብኡ ዝፍጸም ሓድሽ ነገር የለን። ግዲ የብልኩም፣ ኣይትሰከፉ። ስለዚ ሆቢ ናትና ብዘይ ስፖርት፣ ካብ ጌማትን ፊልምን ቴሌፎንን ዝወፀ ስፖርት ድዩ ሆቢ ከነጥሪ ድማ ንፈትን። ነቶም ኣረግቶት ወይ ከዓ ዘይዕውቱና ልምድታትን ኣመላትን ደርቢና ሓደሽቲ ጌርና ክንትክኦም ንፈትን። ስለዚ make yourself the biggest priority። ነፍስናን ዕቤትናን ሰላምናን ርግኣትናን ቀዳምነት ክንህቦ ኣለና። እሱ እዩ ድማ ዘሐጉሰና። ስፖርት እንድሕር ኮይኑ ዘድልየና ስፖርት ምግባር፣ ዎክ ምግባር እንድሕር ኮይኑ ቀስ ኢልካ ኣብ ሓደ ፅቡቕ ቦታ ብእግርኻ ምኻድ እንተኮይኑ ዘድልየና ንግበሮ። መፅሓፍ ነንብብ፣ ከምኡ እውን ሓደሽቲ ሰባት ክንራኸብ ንፈትን። ልዕሊ ኩሉ ድማ ውሽጥና ነፍስና ንድለያ። ስለዚ ኩሉ ግዜ 5 ደቂቕ ሓንቲ ነገር ከይገበርና ብዛዕባ ነፍስና ብዛዕባ ህይወትና ንዛረብ። ቴሌፎንን ገለን ከይሓዝና ኮፍ ኢልና ዲና ብዘየገድስ ኣብ ሓደ ቦታ ብዛዕባ ነፍስናን ብዛዕባ ዕላማናን ብዛዕባ ህይወትናን ብዛዕባ መጻኢናን እንታይ ክንገብር እንታይ ክንጭብጥ ኢና ንደሊ ንሕሰብ። እቲ ሓሳብ እቲ ድማ ኣብ ሓደ መዓልቲ ዘይኮነ ምስ ግዜ መልሲ ናቱ ይመጽእ። እምበኣር ናይ ሎሚ ኣርእስትና ናብ ኣጋ መወዳእታ በጺሓ ኣላ። ከምቲ ወትሩ ሰላም ናትና፣ ናትና ርግኣት፣ ናትና ህድኣት ብሃንደበት ትመጽእ ከይመስለና፣ ብናትና ጥበብን ብናትና ስራሕን ብናትና ሜላን ብናትና ተገዳስነትን እዩ ዝመጽእ። ስለዚ ንውሽጣዊ ሰላምና ንውሽጣዊ ህድኣትናን ዕሽሽ ኢልና ኣይንርኣዮ። መሳርሒ ናይ ካልኦት ኣይንኹን። ናይ ህይወትና ኣውቲስታታት ክንከውን ንፈትን። ቴክኖሎጂ ወይ ካልእ ነገር ንህይወትና ክዝውራ የብሉን። ወልፍታት ንህይወትና ክዝውራ የብሉን። ንሕና ኣውቲስታታት ናይታ ህይወትና ክንከውን ኣለና። ስለዚ ናይ ሎሚ ትምህርቲ ኣብዚ ወዲኣ ኣላ። ኣብ ካልእ ትምህርቲ ንኩልና ዘዕብየና ኢለ ዝሓሰብኮ ብውሳብ ንራኸብ። ደሓን ኩኑ። ቻው።